ኣብ ካልእ ጉዳይ እንድሕር ኣብ ናይ ጉዳይ ናይ ሃገር ክንኣቱ ተኮይና፣ ምርጫ ንምሳሌ ሰዋእን ዓላ ናይ ዞባታት ኮይኑ ወይ ናይቲ ብኩሉ ብጠቕላላ ሃገር ኣብ ናይ መሪሕነት ምርጫ ንድሕር ኣውታት ክበፅሕ ኮይኑ፣ ሕጂ ንመን ኢኻ እቲ ደይፈልጥ ንእሽተይ ቆልዓ ወይ እቲ ንእሽተይ መንእሰይ ደይፈልጥ፣ ንመን እዩ ሕጂ ንድሕር ኣብ ሓይራ ንድሕር ኮይኑ ሰብ እቲ ሽማግለ ዘሎ እሱ እዩ መፂኡ ሚዛን ዝህበካ። እሱ ወካሊ። እዞም ደቀይ። እወ፣ ሕጂ ስኻ እንታይ ይመስለካ? በቲ ዝረኣየካ እዚ ሰብኣይ እዚ ፅቡቅ ክመርሓና ክእል እዩ ይብለካ። መፂኡ እቲ ሽማግለ እንታይ ይብለካ? ስለ ብሱል ስለ ዝኾነ፣ ተመክሮ ስለ ዘለዎ ይብለካ፣ እዚ ከምዝን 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 ነጥቢ ኣለዎ፣ ከምዝን ከምዝን ድማ ሕማቕ ኣለዎ። ግን እዚ ኣብዝን ከምዝን ከምዝን ክጠቕመካ ክእል እዩ። እተን ደሸገራኻ ድማ ከምዚ ገይሩ ክፈትሓልካ ክእል እዩ ኢልካ፣ እዚ እውን መንገዲ ክኸፍተልካ ይኽእል እዩ።